لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ተውፊቕ ናይ ረቡና ዓዘ ወጀል ዓቢ ኣገዳሲ ዝኾነ ምስ ስእሊ ዝተተሓሓዘ ጌርና ናይ ፍቅሂ እነቕርቦ ዘለና፣ ሎሚ እውን እንሻ ኣላህ ኣብኡ ክንቅጽል ኢና። ትሕዝቶና ከምቲ ኩላ ግዜ ንጠቕሶ ዘለና ኣልፍቅህ ልሙየሰር ስእላዊ መግለጺ ናይ ፍቅሂ እዩ ዝብል። እዚ ስእላዊ መግለጺ ኣክንዲ በቲ ልሙድ ዝኾነ ወሃባ ኣስተምህሮ ዝነበረ ፍልይ ብዝበለ ነቲ እንሰምዖ ተግባራዊ ዝኾነ ብስእልታት ዝተሰነየ ንዑ ኢና ንርኢ ዘለና። ወሊላሂ ልሓምድ ካብ ናይ ጠሃራ ጀሚርና፣ ከምኡ ድማኒ እቲ ክፍልታት ናይ ጠሃራ እንታይ እዩ፣ ሰላት ቅድሚ ምእታውካ እውን ብዛዕባ ጠሃራ ክትፈልጥ ከም ዘለካ፣ ጠሃራ ሸርጥ ምን ሽሩጥ ሰላት እዩ። እዚ ጠሃራ ክንዕለም እንከለና እታ ሰላት ሰሒሕ ኣይትኸውንን እያ ኢላ ጠሃራኻ ኣማሊእካ ክትኣቱ ማለት እዩ። ስለዚ ምስ ናይ ጠሃራ ዝተተሓዘ ኩሉ በብእዋኑ ንነዊሕ ግዜ ክንገልጾ ጸኒሕና ማለት እዩ። ከምኡ እውን ካብቲ ዓበይቲ ኒዕማታት ናይ እስልምና እቲ ሓታ ኣብ ቀዳእ ልሓጃ ሽንቲ ቤት እውን ክትኣትው እንከለኻ እንታይ እንታይ ከተማልእ ከም ዘለካ፣ ከምኡ ድማኒ ሓታ ከምቲ ሰይድና ሰልማን ዝበልዎ እቲ የሁዲ ምስ ሓተቶም፣ እዚ ነቢ ናትኩምሲ ኩሉ ነገር ድዩ ምሂሩኩም ምስ በሎ፣ ነዓም ኩሉ ነገር ምሂሮምና፣ ሓታ ኣብ ቀዳእ ልሓጃ ኣብ ሽንቲ ቤት ኣቲኻ እውን እንታይ ዓይነት ከተማልእ ከም ደለካ ኣዳብ፣ ናብ ቂብላ ገጽካ ክትከውን ከም ዘይብልካ፣ ከምኡ ድማኒ ብየማናይ ኢድካ ዓውራኻ ክትሕዝ ከም ዘይብልካ፣ ከምኡ ድማኒ ካብ ሰለስተ ዝወሓደ ኣገባብ ናይ እስትንጃ ክንፍጽም ከም ዘይብልና ኩሉ ነቢ ዓለይሂ ሰላቱ ወሰላም ዓሊሞምና እዮም ኢሎም። ነዓም፣ ነቢ ዓለይሂ ሰላቱ ወሰላም ተረከና ዓለል መሓጀት ልበይዳ፣ ኣብ ብርሃን እቲ ለይቲ ናቱ ከም ቀትሪ ዝበርህ ከምኡ እዮም ገዲፎምና ሰይድና ሙሓመድ ዓለይሂ ሰላቱ ወሰላም። እሞ ምስኡ ዝተሓሓዝ ምስዚ ናይ ሰላት እውን ብኡ ድማኒ ሱነን ልፊጥራ እውን ርኢና። እቲ ካብ ክፍሊ ኣካላትና ኩላ ግዜ ዒናያ ክንከታተሎ ዘለና፣ ኩላ ግዜ ጽርየት ሸጥሩል ኢማን፣ ፍርቂ ናይ ኢማን ጽርየት እዩ። ነዚ ጽርየት እዚ ድማኒ ክማላእ ስለ ዘለዎ እንታይ ዓይነት ኣገባብ ከነማልእ ከም ዘለና እዚ ኩሉ እዚ ጠቒስና። ኣብ መጨረሻ ጀሚርናዮ ዝነበርና ከምኡውን ቁሩብ ዝኸድናዮ ብዛዕባ ናይ ውዱእ እዩ። ውዱእ ንገዛእ ርእሱ እውን ሽሩጥ ከም ዘለዎ፣ እቲ ውዱእ እቲ ማይ ትጥቀመሉ ጣህር ክኸውን ከም ዘለዎ፣ ሙባሕ ክኸውን ከም ዘለዎ፣ ከምኡ እውን ንውዱእ ዝኽልክል ነገር ኣብ ኣእዳውና እንተ ደኣ ኣሎ ኮይኑ መጀመርያ ከነልቅቖ ከም ዘለና ብድሕሪኡ ኢና ውዱእ ንገብር ኢልና። ከምኡ እውን ንውዱእ ዘፍርሱ ነዋቅደል ውዱእ ዝብል እውን ጠቒስና ተንቲናዮ ማለት እዩ። ካሊእ ሎም መዓልቲ እንሻ ኣላህ ምስታ ናይ ውዱእ ዝተተሓዘት ኣብ ዝሓለፈ ቁሩብ ትንክፍ ኣቢልናዮ ዝነበርና፣ ካብቲ ክህልው ዘይብሉ ማለት እዩ፣ ኣልጃህሩ ቢንያ ዕንደል ውዱእ፣ ውዱእ ክትገብር ከለኻ ብኣፍካ ዓው ኢልካ ነወይቱ ምባል ሸርዓዊ ኣይኮነን። ነቢ ዓለይሂ ሰላቱ ወሰላም ነዓም ኢነመ ልኣዕማሉ ቢንያት ኢሎም። ዝኾነ ዒባዳ ንያ ክትገብሮ ኣለካ፣ ላኪን ኣንያ መሓሉሃ ልቀልብ፣ እታ ንያ ኣብ ልቢ እያ ማለት እዩ። ከምኡ እውን ውዱእ ከነማልእ እንከለና፣ ክንገብር እንከለና ኢስራፍ ኣልማእ ማለት ማይ ብዙሕ ከነፍስስ ከም ዘይብልና፣ ካብ ሰለስተ ንላዕሊ እውን ክንጥቀም ከም ዘይብልና፣ ሰሰለስተ ካብኣ ንላዕሊ ኣድላይ ኣይኮነ፣ ኢላ፣ ምናልባሽ ረስሓት እንተ ደኣ ብብዝሒ ነይርዎ ብኣእዳውካ ተዘይኮይኑ፣ ኣሕያነን እኮ ውዱእ ጌርካ ትጸንሕ፣ ጥራሕ ሽንቲ ቤት ኣቲኻ፣ ቀዳእ ልሓጃ ምስ ፈጸምካ ወጺኻ ውዱእ ትገብር ኣለኻ። ዝኾነ ዝረኣይ ረስሓት እውን የለን። ስለዚ ሰሰለስተ ግዜ ደኣ እምበር ክትገብር ኣለካ፣ ዝያዳ ካብ ሰለስተ ንላዕሊ፣ ፈቀድ ኣሳኣ ዝብል ሓዲስ ስለ ዘለና ክንጥንቀቕ ኣለና ማለት እዩ። ተማም። ምስኡ እምበኣረይ፣ ካብቲ ክንጥንቀቐሉ ዘለና እውን ካብቲ ናይ ውዱእ ዓደም ኢስባቕ ኣልውዱእ፣ ገለገለ ሰብ ውዱእ ክገብር እንከሎ ውዱእ ብምሉእ ዘየማልእ ኣሎ፣ ጉድለት ዝገብር ኣሎ። እዚ ድማ ጥንቃቐ የድሊ እዩ። ወሊዛሊክ፣ ሩውያ ኣና ረጁለን ተወضአ ፈተረከ መውድዕ ዙፍሪን ዓላ ቀደሚሂ ፈኣብሰረሁ ሰለላሁ ዓለይሂ ወሰለም። ሓደ ውዱእ ገይሩ፣ ውዱእ ፈጺሙ፣ ደሓር ኣብታ ክፍሊ ናይ ኣካላት መውድዕ እንታይ ዝብል ኣሎ? መውድዕ ዙፍር፣ ክንድዛ ናይ ጽፍሪ ትኸውን ማይ ዘይተንከፈታ ነቢ ዓለይሂ ሰላቱ ወሰላም ካብ ክፍሊ ናይ ኣካላቱ ምስ ረኣዩ፣ እርጅዕ ፈኣሕሲን ውዱኣክ ዝበልዎ ኣሎ። ፈረጅዐ ሱመ ሰላ፣ ውዱእካ ጸብቕ ኢሎሞ ተመሊሱ ውዱኡ ገይሩ መጺኡ። ከምኡ ነቢ ዓለይሂ ሰላቱ ወሰላም ዝኾነ ጉድለታት ክርኢ እንከለዉ ሙባሽር ብቐጥታ ማለት ይሕብርዎም ነይሮም። ሓደ እዋን ነቢ ዓለይሂ ሰላቱ ወሰላም ኮፍ ኢሎም እንከለዉ ሓደ ረክዓተይኒ ሰጊዱ መጺኡ ሰላሙ ዓለይካ ያ ረሱሉላህ ምስ በሎም ነቢ ዓለይሂ ሰላቱ ወሰላም ወዓለይከ ሰላም ሰሊ ፈኢነካ ለም ትሰሊ ኢሎሞ፣ ስገድ ኣይሰገድካን ኢሎሞ። ሰለስተ ግዜ ከምኡ ተመላሊሱ፣ ወላሂ ያ ረሱሉላህ፣ እዛ ዝረኣኹም እንተዘይኮይኑስ ካብኡ ንላዕሊ ኣይክእልን እየ፣ ኣይፈልጥን እየ ምስ በሎም፣ ነቢ ዓለይሂ ሰላቱ ወሰላም እቲ ኣገባብ ናይ ሰላት ዓሊሞሞ። እቲ ሓዲስ እንሻ ኣላህ ክንመጾ ኢና እውን፣ ሓዲስ መሽሁር እዩ። ብማዕና ነቢ ዓለይሂ ሰላቱ ወሰላም ምስ ነገርዎ፣ እቶም ሙሓዲሲን እውን ሓዲስ ሙሲእ ሰላቲሂ፣ ነቲ ኣብ ሰላቱ ጽቡቕ ገይሩ ዘይሰገደ ነቢ ዓለይሂ ሰላቱ ወሰላም ከመይ ገይሮም ከም ዝዓለምዎ፣ ንሰን እየን እተን ኣርካን ነቢ ዓለይሂ ሰላቱ ወሰላም ዝዓለምዎ፣ ገሊጾሞ ማለት እዮም። ኢዘን ሓደ ካብቲ ነቢ ዓለይሂ ሰላቱ ወሰላም ዝረኣይዎ ድማኒስ ሓደ ውዱእ ገይሩስ፣ እታ ውዱእ ዝገበራ ግን ኣብ እግሩ ነይራ። ኣብ ናይ እግሩ ረሱል ዓለይሂ ሰላቱ ወሰላም ጉድለት ሊኦምሉ። እንታይ እያ እታ ጉድለት ዝረኣዩሉ? ፈኣብሰረሁ ነቢ ሰለላሁ ዐለይሂ ወሰለም መውድዕ ዙፍር፣ ክንዲ ናይ ጽፍሪ ትኸውንሲ ውዱእ ማይ ከይተንከፋ ጸኒሓ፣ እርጅዕ ኢሎሞ፣ ፈኣሕሲን ውዱኣክ ኢሎሞ። ነዓም። ወየድኹሉ ፊ ዓደም ኢስባቕ ኣልውዱእ። ነቢ ዓለይሂ ሰላቱ ወሰላም ኢስባቕ ኣልውዱእ ዓለ ልውዱእ፣ ኢስባቕ ኣልውዱእ ዓለ ልመካርህ ኢሎም ኣብቲ ግዜ ቁሪ ዝኾነሉ ወይ ድማ ነፍስኻ እንዳጸልኣቶ እንከላ ውዱእ ትገብሮ፣ እዚ ካብቲ ብዙሕ ኣጅርታት ዘለዎ እዩ ማለት እዩ። እምበኣር ኢስባቕ ኣልውዱእ ኣይገበርካን፣ እቲ ውዱእሲ ከምቲ ዝግባእ ኣየጽፈፍካዮን፣ ጽቡቕ ጌርካ ኣይገበርካን ንብሎ ንሓደ ሰብ መዓስ እዩ እንተ ደኣ ተባሂሉ፣ ዓደም ጉስል ኣልካዕቤን፣ ስጋብ ዓንካር ዓንካሪቱ ተሓጺቡ፣ ልክዕ ኣብታ ዓንካር ዓንካሪቱ ግን ኣብኣ ኮይና፣ ቁሩብ ሕልፍ ክብል ነይርዎ። ወሊዛሊካ እታ ዓንካር ዓንካሪትካ ኣጸቢቕካ፣ ኣብ ዓንካር ዓንካሪትካ እንተ ደኣ ኣብዚኣ ኣላ ኮይና ስኒ፣ ካብኣስ ሕልፍ ክትብል ኣለካ። እንታይ እቲ ውዱእ፣ ኢስባቕ ልውዱእ ጌርካ ክትበሃል ማለት እዩ። ስለዚ፣ ካብቲ ጉድለት ኣለዎ ናይ ውዱእ ዝበሃል ዓደም ጉስል ኣልካዕቤን፣ እተን ካዕቤን ክትትንክፍ ኣለዋ ማይ፣ ካብኣ ድማ ቁሩብ ሕልፍ ክትብል ኣለካ። ከምኡ እውን ዓደም ጉስል ኣልሚርፈቀይን፣ ሚርፈቀይን ድማኒ፣ ቢሰበብ ዲቅ ልኣክማም፣ ኣሕያነን እቲ ክዳን ትኽደኖ ስኒ እንታይ ይኸውን ማለት እዩ? ጸቢብ ዶ ይኸውን? ሕጂ ጸቢቑ ክንዲ ድስብስቦ እቲ ናይ ኢዱ ኣጸቢቑ ኣይሰብሰቦን። ሕጂ ስለ ደይሰብሰቦ ጸቢቑ እንታይ ይኸውን ኣሎ? ነታ ኩርናዕ ናይ ኢዱ ዘላ ንዓኣ ማይ ኣይትንክፍን ማለት እዩ። እዘን እዚ ኢስባቕ ልውዱእ ኣይገበርካን ኣለኻ። ውዱእ ከምቲ ዝግባእ ኣብ ኩሉ ኣየብጻሕካዮን ኣለኻ። ጥንቃቐ የድሊ ማለት እዩ። እዘን ሚርፈቀይን እተን ክልተ ኩርናዕ ናይ ኢድካ ዘለዋ ክሕጸባ ኣለወን ብጽቡቕ ጌርካ። ኣብታ ጫፍ ናይ ኢድካ ኣተንክፍ ኣቢልካ ካብኣ ክትምለስ የብልካን። እዚኣ እንድሕር ኮይና እታ፣ ቅድሚ ሕጂ እውን ጠቒስናዮ ነይርና ኢና። ኣብዚኣ በጺሕካስ ጠጠው ክትብል የብልካን። እንታይ ደኣ ክኸውን ኣለዎ ማለት እዩ? ዝያዳ ሕልፍ ክትብል ኣለካ። ኣብዛ ናይ ካዕቤን እዛ እንታይ እዚኣ ሕልፍ ክትብላ እዩ ዘለካ። እዚ እቲ ሰሒሕ ማለት እዩ። እንተ ደኣ እዚኣ ኩርናዕ ኢድካ ኣደላ። እምበኣር ኣብዚኣ ጥራሕ ጠጠው ኣይትበል ኢኻ። እንታይ ግበር ኢኻ? ቁሩብ ሕልፍ በል ኢኻ። እዚ እቲ ኢስባቕ ልውዱእ ዝበሃል። ድሕር ደኣ ኣብዚኣ ኮይንካ ንእሽተይ ኣብዚ ተረፍ ክትተርፈካ ማለት እዩ። እዛ ተረፍ እዚኣ ንኸይትተርፈካ ጥንቃቐ የድልየካ ማለት እዩ። ስለዚ ካብቲ ዓደም ኢስባቕ ኣልውዱእ ዝበሃል፣ ውዱእ ስኒ ጽቡቅ ጌርካ ኣየማላእካን ዝበሃል፣ ዓደም غስል ኣልሚርፈቀይን። እታ ሚርፈቅ እንተ ደኣ ብጽቡቅ እንተ ደኣ ዘይተሓጺባ እታ ኩርናዕ ናይ ኢድካ ጉድለት ኣሎ ማለት እዩ። እዘን ክልተ ኩርናዕ ናይ ኢድካ እቲ ክዳንካ እኮ እዩ ኣጸቢቑ ስለ ደይሰብስቦ ደሎ ጸቢብ ዶ ይኸውን? ኣውጻዮ እንድሕር ጃኬት ኮይኑ። ድሕር ግን ብሓይሊ ሰብሲብካያ ኣብዚ ናይ ኩርናዕ ኢድካ እንተ ደኣ ተንኪፉ ኣሎ ኮይኑ ነቲ ክዳንካ ከይትትንክፍ ክትብል ነተን ኩርናዕ ጽቡቅ ጌርካ ኣይትደርዘንን ኣለኻ። እዚ ሕጂ ጥንቃቐ የድልየና። እዚ እንተ ደኣ ደየማሊእካዮ ከምቲ ዝረኣናዮ ነቢ ዓለይሂ ሰላቱ ወሰላም፣ ኣብ ናይ ካዕብ ብፍላይ ወይሉ ሊልዓቃቢ ሚነ ናር ኢሎም። ጥንቃቐ ዘድልዮ እዩ ማለት እዩ። ኢዘን፣ ከምኡ ድማ ካብቲ ዓደም ኢስባቕ ልውዱእ፣ እንታይ ኣሎ? ዓደም غስል ኣልበያድ ኣለዚ በይነ ልኡዝነይን ወሻዕር ላሕያ። ኣብ መንጎ እዝንኻ ደሎ ኣብ ውሽጢ ጽቡቅ ጌርካ ክትደርዞ ኣለካ። ከምኡ ድማ ኣብ ናይ ጭሕምኻ ደሎ ድማ ብዝተኻእለ መጠን ከተጽርዮ፣ ፍሕፍሕ ከተብሎ ኣለካ ማለት እዩ። ከምኡ እውን ዓደም غስል ከፍ ልየድ ኣልዩስራ መዓ ልየድ ኣልዩስራ። ዓደም غስል ከፍ ኣልየድ ኣልዩስራ። እታ፣ ማለት መጀመርያ ውዱእ ክትገብር እንከለኻ ክልተ ጉንቦ ኢድካ ትሕጸብ ማለት እዩ። እዚአን ሚነ ሱና ኢልናያ። እታ ቀንዲ ፈርዲ ግን፣ ገጽካ ምስ ኣፍካ ጎጽጊጽካ፣ ኣፍንጫኻ፣ ዳሕራይ ኢድካ ክትገብር ከለኻ ካብዚ ኣጻብዕትኻ ጀሚርካ ብምሉእ ኢኻ ትሓጽቦ ማለት እዩ። እምበኣረይ ከፍ ልየደይን ክሕጸብ ኣለዎ ማለት እዩ። ነዓም። ከምኡ ድማ መን ተወደአ ወዓለይሂ ቡቃዕ ሚነ ድሁን፣ ሚነ ዲሃን። እንተ ደኣ ቦያ ኣሎ፣ ቦያ ክትሰርሕ ጸኒሕካ፣ ሕጂ ቅድሚ ውዱእ ምግባርካ ነተን ቦያ ክትሰደን እዩ ዘለካ። ነዓም። ሕኛ ተኾይኑ ናይ ደቂ ኣንስትዮ ወይ እውን ቫዝሊን ገይሩ ነይሩ፣ እዚ ጸገም የብሉ። ነዓም፣ ቫዝሊን ዘይቲ ስለ ዝነበረካ እቲ ማይ ኮረር ክብል ትሪኦ ኣለኻ፣ ላኪን ተንኪፉ እዩ ደሎ ቆርበትካ። ቦያ ግን ይሽፍኖ እዩ፣ ልክዕ ከምዚ ኣዝማልቶ ዓይነት ከምኡ እዩ ዝኸውን። ስለዚ ኣብ ቦያ ዘለዎ ዝሰርሕ ሰብ እንተ ደኣ ኮይኑ ነቲ ተንኪፍዎ ዘሎ መጀመርያ ከጽርዮ ኣለዎ ማለት እዩ። ነዓም። ውዱእ ኣልመርኣ ዓላ ኣሳቢዕሃ፣ ዚና ተምናዕ ውሱል ልማእ። እዚ ከም፣ እዚ ዚና ኢልዎ ደሎ ከም ኣዝማልቶ ማለት እዩ። ኣዝማልቶ ድመስል እንተ ደኣ ኣሎ ኮይኑ፣ እዚ ድማ ጥንቃቐ የድሊ። ነዓም፣ ነቲ ውዱእካ ሙሉእ ኣይገብረልካን ኣሎ ማለት እዩ። ውዱእ ልመርኣ ዓላ ኣሳቢዕሃ ዚና። እዚ እንታይ እዩ? እዚ ከም ኣዝማልቶ ማለት እዩ። ከም ኣዝማልቶ ድመስል ነገር እንተ ደኣ ኣለዋ ኮይኑ ኣብ ኢዳ ኣብ ኣጻፍራ ክትጥንቀቕ ኣለዋ፣ ክተልግሶ እዩ ዘለዋ ማለት እዩ። ነዓም። ከምኡ ድማ ዓደም ተኽሊል ኣሳቢዕ ሪጅለይን ዕንደማ ላ የምሩ ልማእ በይነሁማ። ገሊኡ ሰብ ኣሎ እቲ ኣጻብዕቱ ምልእ ኢሉ ብፍላይ ስጋ ዘለዎ እንተ ደኣ ኮይኑ ማይ ዘየሕልፍ ኣሎ። ነዚ ናይ ግድን እቲ ብኢድካ እንዳገበርካ ኣብ መንጎ እቲ ኣጻብዕትኻ ደሎ ተኽሊል ትገብር ማለት ፍሕፍሕ ተብሎ ማለት እዩ፣ ትንክፎ። እዚ እቲ ዓደም ልኢስባቅ ልውዱእ ዝበሃል፣ ብፍላይ ኣብ ናይ እግርኻ ነተን ኣጻብዕትኻ ደለዋ ድርዝ ብማይ እንዳሕለፍካ ክትደርዞ እዩ ዘለካ ማለት እዩ። ከምኡ እውን ካብቲ ዝዝክርዎ ድማ መስሒ ረቀባ ስኒ ኣብ ሓዲስ ናይ ረሱል ዓለይሂ ሰላቱ ወሰላም ኣይተዘከረትን ኣላ። እዚ ካብቲ ዝዝክርዎ ገለ ዑለማ እውን ተንቢህ ብዙሕ ግዜ ይገብርሉ እዮም ማለት እዮም። ነዓም፣ ዚክሩ ኣዝካር ለም ተሪድ ፊ ሸርዕ። ነዓም፣ ኣብ ሸርዒ ዋርድ ደይኮነ፣ ኣብ ሸርዒ ነቢና ሙሓመድ ዓለይሂ ሰላቱ ወሰላም ዘይገበርዎ ኣብ ውዱእ ክትገብር ከለኻ ክትገብር የብልካን። ውዱእ እንድያ፣ ነዓም፣ መን ዓሊሙና ንገብር ኣለና? ሰይድና ሙሓመድ ዓለይሂ ሰላቱ ወሰላም። ሃል ሰይድና ሙሓመድ ዓለይሂ ሰላቱ ወሰላም፣ ኣላሁመ ኣዕጢኒ ክታቢ ብየሚኒ፣ ኣላሁመ ላ ተጅዓልኒ ሚን ኣህሊ ሽማል፣ እዚታት እዚ ወዳዒን ደቐመጥዎ ደኣ እምበሪ፣ ነቢና ሙሓመድ ዓለይሂ ሰላቱ ወሰላም እታ ውዱእ ዝገበርዋ፣ ሰይድና ዑስማን ረዲየላሁ ዓንሁ ወኣርዳህ ንሰሓባ ዘርኣይዎም ውዱእ፣ ኩላ እታ ካምል ውዱእ ምስ ገበሩ፣ እታ ኣብ መጨረሻ ደላ ዚክር፣ "ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣና ሙሓመደን ዓብዱሁ ወረሱሉሁ" ትብል ሸሃዳ ትገብር። "ኣላሁማ እጅዓልኒ ሚነ ተዋቢን ወእጅዓልኒ ሚነ ልሙተጣሂሪን" ትብል። ከምኡ እውን "ስብሓነከ ኣላሁማ ወቢሓምዲክ" ኢልካ ድማ ከፋረት መጅልስ ንገብራ፣ ከምኣ ድማ ትገብር ደኣ እምበር፣ ካሊእ፣ ያዕኒ ረሱል ዓለይሂ ሰላቱ ወሰላም ዘይገበርዎ እንተ ደኣ ጌርካ፣ ክሳራ ጥራሕ እዩ። በል ኣንጻር ናይ ሱና እዩ ዝኸውን ማለት እዩ። ስለዚ ተን ዱዓ ዋርድ ደለዋ ንዐአን ጥራሕ ክትብል እዩ ዘለካ ማለት እዩ። ገለ ገለ እኮ ብዙሕ ነገራት ኣብ ዝተፈላለየ ዓድታት ገለ ድውስኽዎ ሓድሽ ነገራት ስለ ዘሎ፣ እዚ ዘም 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 ድብሉ ገለ ኣለዉ ይብል። ከምዚኢታት እውን ሱና ዘይኮነ ክንገብር የብልናን ማለት እዩ። ነዓም። ከምኡ እውን ኢዓደት ልውዱእ ሊመን እብቱልያ ቢልወሳውስ፣ እዚ ካብቲ ዝያዳ ጥንቃቐ ዘድልዮ እዩ ማለት እዩ። ወሳውስ ከተእትዋ የብልካን። ሃዛ ሚን ለዓብ ኣሸይጣን፣ ሸይጣን ዝፃወተሉ ንሰባት እዩ። እዚ ሃዛ ክትጥንቀቐሉ ዘለካ እዩ። እንታይ እዩ ዝዝከር ደሎ? ገለ ሰብ ኣሎ ውዱእ ይገብር ምሽ፣ ሽዑ ወዲኡ ክኸይድ ክብል ከሎ፣ ላላ እዛ ኣፍያ ኣይጎጽጎጽኩን ይብል። ጽንሕ ኢሉ ውዱእ ይገብር፣ መሊሱ ድማ ላ ኣብ ኣፍንጫይ ጽቡቅ ገይረ ማይ ኣይገበርኩን ኢሉ ወሳውስ የእቱ። እዚ ዓይነት እዚ ቁሊሕ ክትብሎ የብልካን። ኻላስ ውዱእ እንድሕር ደኣ ወዲእካ፣ ባዕዳ ኢንትሃእ ልዕባዳ ይብሉ ዑለማ። ውዱእ ጌርካ ኣለኻ፣ ነዓም፣ ወይ ሰላት ሰጊድካ ኣለኻ፣ ወጺእኻ ወዲእካ፣ ብድሕሪኡ ወሳውስ እንተ ደኣ ኣምጺኡልካ፣ እዚ ናይ ሸይጣን እዩ። ስለዚ ቁሊሕ ክትብሎ የብልካን። እዚ ወስወሳ እዚ፣ ሃል ውዱአይ፣ ውዱእ ገይሩ እኮ እዩ፣ እንዳኣተወ ከሎስ መሊሱ ይምለስ፣ እንታይ ደኣ ተኾይንካ ትብሎስ፣ ውዱአይ ድፈረሰት ኮይኑ ተሰሚዑኒ ይብለካ። ላ፣ ኣልኣስል እንተ ደኣ ውዱእ ጌርካ ኮይንካ፣ ሓታ ነቢ ዓለይሂ ሰላቱ ወሰላም እንታይ ኢሎም፣ ኣብ ሰላት እንከሎ እንተ ደኣ ዝኾነ ሪሕ ወይ ንፋስ ወፂኡኒ እዩ ዝብል እንተ ደኣ ኮይኑ፣ ላ ጨና ኣይጨነዎ፣ ላ ድማ ድምፂ ኣይሰምዐን ከይወፅእ ኢሎም። እዚ ወሳዊስ ናይ ሸይጣን እዩ። ሓታ እንተ ደኣ ወሳዊስ በርቲዑካ እውን፣ ወላ ጨና ኣለዎ ድዩ ገለ ኢልካ እውን ክትተኣማመን ኣለካ። ደየሎ እዩ ሸይጣን ደምፅኣልካ ማለት እዩ። ሸይጣን ሓሪስ እዩ። ኣብታ ናይ ዒባዳ፣ ኣብታ ናይ ፅርየት ደላ፣ ወይ ኣብ ናይ ውዱእ ድዩ፣ ወይ ኣብ ናይ ቁስል ጀናባ ድዩ፣ ወይ ኣብዛ ናይ ሰላት ሸይጣን ኣሎ። ብፍላይ ኣብ ናይ ሰላት ድማ ኺንዘብ ድበሃል ኣሎ። ሓታ ንረሱል ዓለይሂ ሰላቱ ወሰላም ኢልዎም፣ ሓደ ትዒበ ኢልዎም፣ ያ ረሱሉላህ፣ ወሳውስ እንዳመጻኒ፣ ሃዛ ኣሸይጣን ኢሎሞ፣ ኺንዘብ ድበሃል እዩ። ክትጅምር እንከለኻ ተዓወዝ ሚነ ሸይጣን ረጂም ኢሎሞ። ቱፍቱፍ በልዎ ንጸጋምካ ኢሎሞ። ደሓር ከምታ ረሱል ዝበልዎ ምስ ገበረ፣ ፈዛሃበ ዓኒ ይብል። ኩሉ እቲ ወሳውስ ዝነበረ ኣልሓምድሊላህ ርሒቑለይ ይብል። ስለዚ ኢዓደት ልውዱእ፣ ውዱእ ክትደጋግም፣ ሊመን እብቱልያ ቢልወሳውስ፣ ከምዚ ዓይነት እዚ ወስወሳ ዘለዎ፣ እዚ ዓይነት ሰብ እዚ ክጥንቀቕ ኣለዎ። እንተ ደኣ ከምኡ ቀጺልካ፣ ኻላስ ውዱእ ጌርካ ከለኻ ኣይገበርካን ክብለካ እዩ፣ ሰላት ሰጊድካ ከለኻ ኣይሰገድካን ክብለካ እዩ፣ ኣብ ዘየድልየካ ክትኣቱ ኢኻ ማለት እዩ። ከምኡ ክመጸካ ከሎ እንታይ ኢኻ ትገብር ይብሉ ዑለማ፣ ኣዑዙ ቢላሂ ሚነ ሸይጣን ረጂም ትብል፣ ዕድል ክትህቦ የብልካን፣ ዒባዳኻ ድወዳእካዮ፣ ኻላስ ወዲኤ እየ ኢልካ ንነፍስኻ ተእምና ማለት እዩ። ነዓም። ፈዩባሊቕ፣ ገለ ሰብ ድማ ኣሎ፣ ዩባሊቕ ፊል እስትንጃእ ወከስረቱ ትክራር፣ እስትንጃእ ይገብር ምሽ፣ ላ፣ ኣይጠሃርኩን እየ ዘለኹ ገለ እንዳበለ ኣብ ጉዳይ ናይ እስትንጃእ ሱቕ ኢሉ ክደጋግም ውዕል፣ ሱቕ ሙሉእ መዓልቲ ማይ የፍስስ ማለት እዩ። ላ፣ ሃዛ ሚነል ወሳውስ፣ ካብዚ ዓይነት እዚ ወስወሳ ናይ ሸይጣን ዘለዎ ክትርሕቕ እዩ ዘለካ ማለት እዩ። ወሊዛሊክ ዩባሊቕ ፊል እስትንጃእ ወከስረቱ ትክራር፣ መመሊሱ ይጸንሕ ማለት እዩ። ፊ ኣዕዳእ ልውዱእ ሓታ የመል ሚነል ዒባዳ። እንታይ እዩ ዝደሊ ዘሎ ሸይጣን እንተ ደኣ ኢሉ ኢልካ፣ ሓታ ተመል ሚነል ዒባዳ። ዒባዳ ስኒ ከም ትጸልኦ፣ ከም ዝስልቸወካ ክገብረካ ይደሊ። ወሊላሂ ልሓምድ፣ እዚ ውሑድ ሰብ እዩ ዘሎ። እቶም ውሑዳት ዘለዉ እውን ከምዚ ዓይነት እዚ ኢብትላእ ዘለዎም ካብዚ ወሳውስ እዚ ክርሕቁ ኣለዎም። ሊኣኑ እዚ ባብ እዚ እንተ ደኣ ሓንሳብ ከፊትካዮ፣ ተኸፊቱ፣ ኣብኡ ሱቕ ኢልካ መመሊስካ ተደጋግሞ እንተ ደኣ ኮይንካ፣ ወልዕያዙ ቢላህ፣ ነስኣሉላህ ሰላመተ ወልዓፍያ፣ ሰጊዱ ከሎ ኣይሰገድኩን ይብል፣ ውዱእ ገይሩ ከሎ ኣይገበርኩን ይብል። ረቢ ክዓቕበኒ፣ ኣላህ ስብሓነሁ ወተዓላ ኣርሓሙ ራሒሚን፣ ረቢ ረሒም እዩ፣ ረቢ ገፉር እዩ። እስኻ ጥራሕ ተበገስ፣ እታ ውዱእ ኣምጺኻ ቀሪብካያ፣ ውዱእካ ጌርካ እንዲኻ፣ ነዓም፣ ኻላስ፣ ኩላ ከምታ ትግባእ ጌርካ ተሲእካ ኣለኻ፣ እዚኣ ዶ ኣይሓጸብኩን ከይከውን፣ እዚኣ ደኣ ጎዲላ ከይትኸውን ዝብል ወሳውስ ሓድሽ ነገር ከተእቱ የብልካን። ብቐጥታ ኻላስ ውዱእካ ወዲእካ ኣልሓምዱሊላህ፣ ሰላትካ ሰጊድካ ኣልሓምዱሊላህ፣ ተዓወዝ ሚነ ሸይጣን ወንተሂ። ወኢላ ኣብዚ ወሳውስ እዚ እንተ ደኣ ኣቲኻ፣ መወዳእታ ዘይብሉ እዩ። ብኡ ገይሩ ክንደይ ሰብ ኣሎ ዒባዳ ዝገድፍ ኣሎ፣ ሰላት ዝገድፍ። እንታይ ኮንካ ትብሎ፣ ወሳውስ በዚሑኒ። ወሳውስ በዚሑካ ተጅተሂድ። እቲ እጅትሃድ እንታይ እዩ? ከምታ ረሱል ዓለይሂ ሰላቱ ወሰላም ዝበልዋ። ያዕኒ ላ የኽሩጅ ሚነ ሰላት ሓታ ተተየቀን፣ ካብ ሰላት ኣይትውጻእኻ ስጋብ የቂን ትረክብ ማለት እዩ። ነዓም ከብዱ ሒምዎ ድዩ ወይ ገለ ድዩ ዝኾነ ንፋስ ወጺእዎ ማ ትስታሒ ሓያእ ክሕዘካ የብሉን፣ ከድካ ውዱእካ ጌርካ ትመጽእ ማለት እዩ። ጸገም የብሉን። በሸር ኢኻ፣ እብኒ ኣደም ኢኻ። እብኒ ኣደም፣ ኩላ ግዜ ከምቲ ንደቂ ሰባት ንኹሉ ዘጋጥሞ፣ ንዝኾነ ሰብ ድማ ከምኡ የጋጥሞ እዩ፣ እንተ ደኣ ብሓቂ ኮይኑ ማለት እዩ። ኣማ ስቕ ኢልካ ግን ይኸውን ዶ፣ እዛ ውዱእይ ስላ ድያ፣ ገለ ደኣ እንታይ ደኣ ከምዚ ንፋስ ዝወጸ ኮይኑ ተሰሚዑኒ ዝብሉ፣ ብፍላይ ኣብ ንኣሽቱ፣ ኣብ ቢዳያ ናይ ሰላት ዝጅምሩ ሰባት፣ ወሳውስ ይበዝሕ እዩ። እዚ ቁሊሕ ክትብሎ የብልካን ማለት እዩ። ኩለማ ካብኡ ሪሕቅካ፣ ኣልሓምዱሊላህ፣ እቲ ወሳውስ እንዳርሓቐ እዩ ዝኸይድ ማለት እዩ። ኢዘን ኢስባቑ ልውዱእ ዓለ ልመካርህ ዝበልዎ ነቢ ዓለይሂ ሰላቱ ወሰላም ሓደ ካብቲ ናይ ኣስባብ ድኹሉ ልጀና፣ ራሕማ ናይ ረቢ ትረኽበሉ፣ ኢስባቑ ልውዱእ እዩ። ውዱእ ክትገብር ከለኻ ኣብ ኩሉ ክፍሊ ኣካላትካ ከተብጽሕ ኣለካ። እዚ እዩ ድማኒ፣ ናብ ምንታይ ደብጽሓካ ዘሎ ማለት እዩ። ናብ ሰላት ክትኣቱ እንከለኻ እጥሚእናን ጌርካ፣ ትሰግድ ማለት እዩ። ወረቢ ስብሓን ወተዓላ ውዱእ ጥራሕ ብምግባርካ ክንዲ ምንታይ ኣጅር ኣለካ? በታ ግብእቲ እንተ ደኣ ጌርካ፣ ኢትባዕ ሱነት ነቢ ሰለላሁ ዐለይሂ ወሰለም ኣለካ፣ መግፊረት ዙኑብ ኣለካ፣ መሓበት ነቢ፣ መሓበቱላሂ ዓዘ ወጀል ኣለካ። ብዙሕ እዚ ክበሃል ዘይከኣል ፈዳኢል ናይ ውዱእ ኣሎ። እዘን እታ ውዱእ ብግቡእ ኣማሊእካ ክትገብራ እዩ ዘለካ ማለት እዩ። ከምኡ እውን ካብቲ ራሕማ ናይ እስልምና፣ ኣላሁ ስብሓንሁ ወተዓላ ላ ዩከሊፉ ላሁ ነፍሰን ኢላ ውስዓሃ፣ ረቢ ስብሓንሁ ወተዓላ ንዓና ከሸግረና ክጸግመና ኣይደልን እዩ። እንተ ደኣ ኢብትላእ እዩ እቲ ዒባዳ ረቢ ኣዚዝዎ ደሎ፣ ኣዩኩም ኣሕሰኑ ዓመላ፣ መን እዩ ብትኽክል ዝገብር፣ መን እዩ ዘይፍጽም፣ መን እዩ ዝፍጽም፣ ንዑ ኢኻ እምበሪ፣ በቲ ዒባዳ ናትካ ናይ ረቢ ስብሓንሁ ወተዓላ ሙልክ ትውስኸሉ የብልካን። ኩሉ ሰብ ድማ ንዒባዳ ተገደፈ እውን ናይ ረቢ ስብሓንሁ ወተዓላ ሙልክ ዝጎድል ኣይኮነን። እምበኣር ረብል ዓለሚን ኣብ ዲን ኩሉ ክሽርዓና ክእዝዘና ከሎ ንዓና ጥቕሚ ንረኽበሉ ፋኢዳ ንረኽበሉ እዩ። እንተ ደኣ ፋኢዳ ንረኽበሉ ኮይኑ ድማ ደሸግር የብልናን ኣብ ዲን ማለት እዩ። ሓደ ካብቲ ተይሲር ናይ ዲን ኣልመስሕ ዓለል ኹፈይን። እዚ መስሕ ዓለል ኹፈይን ካብቲ ኣገዳሲ ዝኾነ ክንፈልጦ ዘለና እዩ ማለት እዩ። እንታይ ማለት እዩ ኣልመስሕ ዓለል ኹፈይን እንተ ደኣ ኢልና፣ ኣልመስሑ ዓለል ኹፈይን ወልጀውረበይን ወልጀቢራ ኣለል ዕሳባ ወለዋስቅ። እዚ ኣልመስሕ እዚ እንሻኣላህ፣ ውዱእ ክትገብር ከለኻስ ገለ ገለ ክፍሊ ኣካላት ኣሎ፣ ምናልባሽ ብቆርበት ዝተሰርሐ ትርር ዝበለ ጫማ ድመስል ኣሎ። እንሻኣላህ ብስእሊ እውን ክንሪኦ ኢና። ከምኡ እንተ ደኣ ተኸዲንካ ከምዚ ዓይነት እዚ ብቆርበት ዝተሰርሐ ኣሎ፣ በዚ እውን ሻርኔራ ዘለዎ ኣሎ። ትኽደኖ እዚ እንታይ ይበሃል? ኹፍ ይበሃል ማለት እዩ። ሕጂ ብፍላይ ኣለዉ ገለ ገለ ዓድታት ብርቱዕ ሙኪን ከምዚ ኣብ ኣውሮባ ዝቕመጡ ገለ እቲ ናታቶም ቁሪ ሕሉፍ ዝኾነ እዩ። ክንደይ ኣዋርሕ በረድ ጥራሕ ዝኸውን ኣሎ፣ ጸሓይ ዘይርእይሉ ኣሎ። ኣብቲ ግዜ እቲ ውዱእ ክትገብር ከለኻ ከቢድ እዩ። እንተኾነ ግን ክዳንካ እውን ወላ ካልስኻ ውጽእ ተቢልካዮ ፍሽፍሽ እንዳበለ ንፋስ እውን ብርቱዕ ድመጽእ ኣሎ። ኣብዚ ግዜ እዚ እንተ ደኣ ኹፍ ተኸዲንካ ጸኒሕካ፣ ለቢስካዮ እንተ ደኣ ጸኒሕካ፣ ምስ ጠሃራ ከለኻ፣ ምስ ውዱእ ከለኻ መስሕ ዝግበረሉ እዩ ማለት እዩ። እዚ እቲ ኹፍ ድበሃል ማለት እዩ፣ ብቆርበት ዝተሰርሐ ማለት እዩ። ጠብዓን ወልጀውረበይን ገለ ዑለማ፣ ኣብ ሓዲስ ነቢ ዓለይሂ ሰላቱ ወሰላም መስሕ ዓለል ኹፍ እዮም ድገብሩ ነይሮም። ላኪን ቅያሰን ከምኡ ድማ ገለ ሰሓባ እውን ገይሮሞ እዮም ዝብል ምስኡ ተሓሒዞም ዑለማ እውን ኣልጀውረብ እውን ኣሎ ምስኡ እቱ ይብሉ። እዚ ናይ መስሕ ዓለል ኹፌን እንሻኣላህ ብዝያዳ ኣብቲ ድመጽእ ዘሎ ግዜ ብዝያዳ ኣስፊሕና ክንሪኦ ኢና። እዚ ናይ መስሕ ዓለል ኹፌን ካብቲ ኣድላዪ ዝኾነ ብፍላይ ከምዚ ዝበልናዮ ኣብ ብርቱዕ ዘለዎ ቁሪ ዝነብሩ ሰባት እንተ ደኣ ኣለዉ ኮይኖም፣ እዚ መስሕ ዓለል ኹፌን ንዕኦም እውን የድሊ እዩ። ንስኻ እውን ኣብ መገሻ ክትህሉ ትኽእል፣ ከምኡ ድማኒ፣ ኣብ ጥዕና ዘይብልካ ግዜ እውን ለቢስካ ክትጸንሕ ትኽእል። ጸጸኒሕካ እንዳውጻእካ ንዕኡ ውዱእ ክትገብር የጸግመካ ይኸውን። ብፍላይ ኣለዉ ገሊኡ ሰብ ውዱእ ጸጸኒሑ ክገብር ዝደሊ፣ ማለት ውዱኡ ድፈርሶ ሰብ ይህሉ ኸውን። ነቲ ውዱእካ ምእንትን ክትደጋግም ማለት ክትደግም እንከለኻ እንዳውጻእካ ከይትሽገር ምስኡ ድተተሓዘ ኢንሻ ኣላህ ኣብ ድመጽእ ብስፍሕ ዝበለ ክንርእዮ ኢና። ونسأل الله عز وجل التوفيق والسداد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.